ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ኸዓ እቲአን ክልተ ነጥቢ ክነግረኩም ይደሊ። መወዳእታ ካብዚአን 10 ነጥቢ እንታይ ወሳኒ፣ ወረቐትካ ከናውሕዎ ድዮም ወይ ክሳብ ክንደዮም ዘናውሕዎ ወይ ካልእ ደረጃ ስታቱስ ዝያዳ ዘለዎ ክህቡኻ ድዮም ክትብሎ ትኽእል ኢኻ። እዚ ኣርእስቲ ሓድሽ ሕጊ ኢለ እንድየ ጽሒፈዮ ኣብቲ ኣርእስቲ። ካልእ ኣርእስቲ ዝያዳ እንድሕር ኣለኩም ክትነግሩኒ ትኽእሉ ኢኹም። ሓድሽ ከ ኣይኮነን፣ ግን ብዝያዳ እዚ ነጥብታት ክከታተልዎ ይደልዮም ኣብ መጻኢ ማለት እዩ። ወረቐትካ ከናውሕዎ ከለዉ። ኦኬ፣ Gefahr für nationale Sicherheit። እዚ ኸዓ እንታይ ማለት እዩ? ሓደጋ ነቲ ሃገራዊ ድሕነት ክትብሎ ትኽእል ኢኻ መስለኒ ብትግርኛ። ነቲ ሴፍቲ ናይቲ ሃገር ክትብሎ ትኽእል ኢኻ። እዚ ኸዓኒ ኣብ ከምዚ ቴርዋ ግሩፕ ገለ ዘይምስታፍ፣ ኣብ ኤክስትሪም ዝኾነ ግሩፕ ዘይምስታፍ፣ ከምዚ ምሻለኩም ብሓይልን ጎነፅን እቲ ናትካ ድሌት ክትውዕሎ እንድሕር ደሊኻ፣ ከምዚ ዴሞንስትሬሽን ክትገብር ትኽእል ኢኻ፣ ግን ኩሉ ብምጡን ኣብቲ ጽርግያ ከይድካ ክትበኣስ ዘይኮንካ፣ ዴሞንስትሬሽን ከም ኖርማል ኣብ ዴሞክራሲ ዝግበር ክትገብር ትኽእል ኢኻ። ግን ኤክስትሪም ክኸውን የብሉን እቲ ኣተሓሳስባ ማለት እዩ። ኣንጻር እቲ ዴሞክራቲክ ክኸውን የብሉን፣ ኣንጻር ሰባት ወይ ሓደ ግሩፕ ክኸውን የብሉን። ነናትካ ኣተሓሳስባ ሒዝካስኒ ቶለራንስ ክህልወካ ኣለዎ። ናይ ካልኦት ኣተሓሳስባ ወይ ናይ ካልኦት ደገፍ ከዓኒ፣ እስኻ ሕጂ ንኣብነት ናይ ሓደ ፓርታይ እንድሕር ኮንካስ ናይ ግድን ወይ ምሳና ኢኻ ወይ ኣንጻርና ኢኻ ዝበሃል ኣይፍቀድን እዩ ብዛ ዓዲ ማለት እዩ። ወይ ድማ ከምዚ ናይ ጽልኢ ዘረባ ከዓኒ ጸጸኒሕኻ እዚኦም ዓሌት ከምዚኦም፣ እዚኦም ዓዲ ከምዚኦም፣ እዚኦም ግሩፕ ከምዚኦም፣ ኣንስቲ ከምዚኤን፣ ሰብኡት ከምዚኦም ኢልካ ከምዚ ናይ ጽልኢ ኣንጻር ሓደ ግሩፕ ወይ ዓሌት ወይ ሃይማኖት ክትሳተፍ ኣይፍቀደልካን እዩ። Radikale Versammlungen ማለት ከዓኒ ከምዚ እቲ ንኸምኡ ኢልካ ከዓኒ ከም ጉጅለ ኮንካ፣ ከም ሓደ ግሩፕ ኮንካ ግሩፕ ክትፈጥር የብልካን። ግን ድሮ ኸማን እቲ እንድሕር ተጠርጢርካ ናብ ከምኦም ግሩፕ ከም ዝኾንካ ኸማን ደስ ኣይብሎምን እዩ። ብሓፂሩ ኣብ ይከታተልዎ እዮም ማለት እዩ። ብሓፂሩ ክትብሎ ትኽእል ኢኻ። እንድሕር ምስ ከምኦም ግሩፕ እስኻ ኣክቲቭ እንድሕር ዘይኮንካ፣ ግን ምስኦም እየ ትብል እንድሕር ኮንካ ኸማን ክስታይ ኣብ ጥርጥር ተኣትዋ ኣለኻ ማለት እዩ። ኣንጻር እቲ ዴሞክራቲ ከዓኒ ክትከውን ኣይፍቀደልካን እዩ። ወይ ዝኾነ ነገር ኣንጻር ዴሞክራቲ ዝኾነ ከዓኒ ክትድግፍ የብልካን። እንድሕር ኣክቲቭ ዘይኮንካ ኸማን ብገንዘብ ዲኻ ወይ ብዝኾነ ነገር ክትድግፎ የብልካን፣ ወይ ብምኽሪ ክትድግፎ የብልካን እዩ ዝብል ማለት እዩ። እዚ ከዓኒ እቲኦም መንግስቲ፣ እቲኦም ኣውስሌንደርበህörde ኣይኮኑን እዚ ሕጂ ዝከታተልዎ። እቲኦም ወረቐትካ ዘናውሕዎ ኣይኮኑን ዝከታተልዎ። መን እዩ ዝከታተሎ? Verfassungsschutz ዝበሃል ኣሎ። እሱ እዩ ዝከታተሎ። እሱ ከዓኒ ዳይሬክት ናብቲ ኣውስሌንደርበህörde ሪፖርት ይሰድድ። እንድሕር ሓደ ሰብ ብሕልፊ ወጻእተኛ እንድሕር ኮይኑ ናብኦም እዩ ዝሰዶ። ግን ወዲ ዓዲ ኸማን ይምሕርዎ ማለት ኣይኮነን። ቀንዲ ኸማን ንደቂ ዓዲ ኣብዚ ቀረባ ግዜ ተራእዩ ዘይፈልጥ ገዛ ገዛ ከይዶም ፈቲሾሞም። ኣብ ኢንተርኔት ናቶም ኣክቲቪቲ፣ ኣብዚ ሶሻል ሚድያ ብብዝሒ ኣንጻር ወጻእተኛታት ዝነበሩ ወይ ኣንጻር ሃይማኖት፣ ካልኦት ሃይማኖት ዝኾኑ፣ ከምዛ ምሻለኩም ኣንጻር ኣስላም ድዩ ገለ ዝኾኑ፣ ገዝኦም ከይዶም ፈቲሾሞም ማለት እዩ። እዚ ኸዓ ኣባና ጥራይ ኣይኮነን። እዚ ሕጊ ስኒ ንኹላትና እዩ። እቲ ሓንቲ ፍልልይ ዘላ እቲኦም Verfassungsschutz ናብ ኣውስሌንደርበህörde ናትካ ወጻእተኛ እንድሕር ኮንካ ናይዚ ዓዲ ወረቐት እንድሕር ዘይብልካ ናብኦም ይሰዶ። እንድሕር ወዲ ዓዲ ኮንካ ኸዓ ዳይሬክት ይከታተሉኻ ማለት እዩ ክትብሎ ትኽእል ኢኻ። Und dann እቲ ኣብ ጥርጣረ ኸማን ክትኣትዎ የብልካን ብሓፂሩ። ብዝከኣል መጠን ከዓኒ እንድሕር ተኻኢሉ እንታይ ኢና ንገብር ኣብ ኢንተርኔት ኢልና ክንጥንቀቕ ኣለና። ብሕልፊ ሕጂ እቲ AI ከዓኒ ብቐሊሉ እሳቶም ኣይኮኑን ኮፍ ኢሎም ዝፍትሹና። ኮፍ ኢሎም ኣብ ቲክቶክ ኣለኻ ዲኻ፣ ኣበይ ኣለኻ ኢሉ እሶም ኣይኮኑን ዝርእይዎ። እቲ AI ንባዕሉ ስኒ ብቐሊሉ ሪፖርት ክገብረሎም ይኽእል እዩ። ምሽ ኣለኩም እዝን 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 ዝበለ እዝን እዝን ዝገበረ ኢሉ ነቲ AI ክምህርዎ ይኽእሉ እዮም ብቐሊሉ። ሕጂ እቲ AI ከዓ ከም ሓደ ሰብ ኣዞ ኣርቲፊሻል ኢንቴሊጀንስ ኩሉ ክፍትሾ ይኽእል እዩ። ያ ክንስትሊሸ ኢንቴሊጀንስ ይበሃል ብጀርመን ማለት እዩ። ሪፖርት ክሰደሎም ይኽእል እዩ። ኣክቲቪቲ ኣብ ኢንተርኔት ክብል ከለኹ ከዓኒ ላይቭ ክትወፅእ ከለኻ ኣብ ናትካ ገዛ ድዩ ኣብ ናይ ካልእ ገዛ ድዩ፣ ኣብ ናትካ ገዛ ከማን ንኻልኦት ዘይከውን እንድሕር ይዛረቡ ኣለዉ ክትጥንቀቕ ኣለካ። ሓላፍነት ናትካ እዩ። እስኻ ኢኻ እቲ ገዛ ከፊትካዮ። እቲ ዝዛረብ ጥራይ ኣይኮነን ዝሕተት። ስለዚ እቲ ኮንሽስነስ ክህልወና ኣለዎ። በርካ ኣነ ሕጂ ማለትስ እዚ ግበሩ እዚ ኣይትግበሩ ዘይኮነስ እቲ ሕጊ ኣየፍቅድን እዩ ብሓፂሩ። ክሳብ ሕጂ ቀሊል ኣይነበረን ኩሉ ክፈልጥዎ ክፍትሽዎ። ኣብዚ እዋን እዚ ግን ብጣዕሚ ቀሊል እዩ። ብዘየገድስ ብዛዕባ እንታይ ቋንቋ ኣየናይ ቋንቋ ትዛረብ ኣለኻ። ብኣምሆ ኣምፅኤልኩም ነይረ ሓደ ወዲ ኣፍጋኒስታን ኣብዚ ዝቕመጥ ዝነበረ ወረቐት ከማን ነይርዎ፣ ግን ናብ ዓዲ እንግሊዝ ዝሃደመ ሽዑኡ። እሱ ሕጂ ኣብ ቲክቶክ እንታይ ገይሩ ነይሩ? ኣንጻር ኣንስቲ፣ ኣንስቲ ከምዚ ጌርካ ክትጭኩነን ኣለካ፣ ኣንስቲ ከምዚ እንድሕር ሰበይትኻ ዘይገበረት ቅተላ ኢኻ፣ ኣይተቃባጥረላ፣ ከምኡ ጌርካ እንድሕር ሒዝካያ ጥራይ ኢኻ ሰጥ ትብለልካ ገለ ኢሉ ብዙሕ ክፉእ ብዛዕባ ኣንስቲ። መንእሰይ እዩ። ደሓር ከዓኒ ናብ ዓዲ እንግሊዝ እንዳኸደ ከሎ ከዓ እቲ ኩሉ ናቱ ብባሕሪ ክኸይድ ከሎ ኣብ ዘርጊሕዎ፣ ተረዲእኩምኒ? ዓዲ እንግሊዝ ምስ ኣተዉ ከዓ ኣብ ሆቴል ኣለኹ፣ ከምዚ ጌርኩም ክትመፁ ትኽእሉ ኢኹም ናብዚ ዓዲ ብቐሊሉ። ኣብዚ ሕጂ ብዙሕ እንታይ ተጋግዩ፣ ሓደ ኣንጻር ኣንስቲ ተዛሪቡ፣ ካልኣይ ብስግረ ዶብ ብዘይፍቀድ ከይዱ ብዘይ ወረቐት ማለት እዩ፣ ብባሕሪ፣ ከም ንኻልኦት ከዓ ከምኡ ግበሩ ኢሉ ይሕብር ኣሎ፣ የተባብዖም ኣሎ ንገበን ማለት እዩ። ብናቶም ዓይኒ ገበን እዩ ማለት እዩ። እሱ ብሽግሩ ድዩ ወይ ካልኦት ብሽግሮም እዮም ዝኸዱ፣ ግን ገበን ስለ ዝኾነ ኣብ ቅድሚ እቲ ሕጊ መሊሱ ከዓስ የተባብዕ ኣሎ። ሕጂ ሶ ኣብ ዓዲ እንግሊዝ ከዓ ሆቴል ምስ ኣተወ ከመይ ዓይነት ሆቴል ኣለኹ ብጣዕሚ ክፅብቕ መዓት ኢሉ መቸም ክንደይ በረምበረም ኢሉ ኣብ መወዳእታ ከምቲ ኣብቲ ሜድያ ዝነበረ እዩ ኣብ ብዙሕ ተዘርጊሑ ነይሩ። ክጥርዝዎ እዮም ገለ ይበሃል ነይሩ። ጠሪዞሞ ድዮም ኣይጠረዝዎን እንድዒ፣ ግን ኣብቲኣ ቪድዮ ከማን ከምኡ ኢለ ኣለኹ። ብሓድሽ እዩ ነይሩ ኣነ ክሰምዖ ከለኹ። ሶ ሕጂ እዚ ከዓ ንዓና ትምህርቲ ክኾነና ኣለዎ። ማለተይስ ንሕና ከማንስኒ መን ኣሎ ድዩ እንታይ ክሰምዓና ድዩ ዴሞክራቲን ድዩ ድላይና ክንብል ንኽእል ኢና። ከምኡ ዝበሃል የለን ኣብዚ ዓዲ። ከምዚ ዝብለኩም ዘለኹ ንዓና ጥራይ ዘይኮነስ ነቲኦም ደቂ ዓዲ ከማን። እቲ ፍልልይ ግን እቲኦም ደቂ ዓዲ ብንእሽቶኦም እቲ ሕግታት ይፈልጥዎ እዮም። እንታይ ዝፍቀደልካ እንታይ ዘይፍቀደልካ። ስለዚ ኣብ ከምኡ ጠንቂ ብዙሕ ኣይኣትውን እዮም። እዚኦም ኣንጻር ወጻእተኛታት ዝበልኩኹም ከዓኒ ቅድሚ ሕጂ ክፍትሽዎ ኣይክእሉን እዮም ነይሮም። እሳቶም ከዓኒ እቲ AI ክሳብ ክንደይ ከም ዝማዕበለ ገገዝኦም ከይዶም ሰዓት 5 ድዮም 6 ወተሃደራት እቲ ገዝኦም ገላቢጦሞ ንዕኦም ገሊኦም ኣሲሮሞም ብሰንኪ ዘይከውን ኣብ ኢንተርኔት ምንቅስቃስ ማለት እዩ። ብሰንኪ ዘይጠቅም ማለት ብዛዕባ ወጻእተኛ ክፉእ ጽሒፎም ኣይጸሓፉስኒ እንታይ እዮም ቀይሮም? ወላ ሓደ ኣይቀየሩን፣ ግን ንህይወቶም ኣብ ጠንቂ እትዮማ ማለት እዩ። ናቶም ወረቃቕቲ መበላሸዊ እዩ። በርከ እሱ ከማን እንድሕር ጀርመናዊ ኮይኑ ከማን እኳ መቕጻዕቲ ኣለዎ ናይ ዝኾነ ነገር። ወረቐቱስ ክበላሸው እዩ። ኣብ ካልእ ስራሕ ሽዑ ክሰርሕ እንድሕር ደልዩ ኣብ ገሊኡ ስራሕ ሕጂ ናይ ፖሊስ ወረቐት የድልየካ እዩ። እዚ ፊሩንግስዞይግነስ ንኣብነት ኣብ ኤርፖርት ዲኻ ኣብ ባንክ ዲኻ ክትሰርሕ ትደሊ፣ ኢንሹራንስ ዲኻ፣ እዚ ኤድል ሜታል ሃንድል ኣብ ኩሉስኒ የድልየካ እዩ ወረቐት ኣብ ውሱን ስራሓት ሴኩሪቲ ዘድልዮ። ስለዚ ኣብ ዓዶም ወረቐቶም ብዘይጠቅም ኣባላሽዮም ብሰንኪ ያ ስቕ ኢልካ ዘይከውን ስራሕ ማለት እዩ። ብርከ ወጻእተኛታት ኣብ ዘለዉ ተዛሪቦም ኣይተዛረቦም ከዓ ኣይጎድሉን እዮም። ተረዲእኩምኒ? ሶ ስለዚ ኣብ ከምኡ ክንጥንቀቕ ኣለና። ካብ ኩሉ ከዓ ኣብ ከምኡታት ጠንቂ እንድሕር ኣቲኻ እቲ ላዕልን ታሕትን ዘለዎ ሰሓቦ ጉተቶ ኣይበልኩን ኣይገበርኩን እሱ ስለ ዝፀረፈኒ እዩ ከምኡ ኢለ ገለ ኣይሰርሕን እዩ። ስለዚ እዚ ብጣዕሚ ወይ ኣንጻር እስራኤል ከማን ጭራሽ ክትዛረብ የብልካን። ኣንጻር እዚ እንድሕር ናትካ ሓሳብ ከማን ከምኡ ኮይኑ በይንኻ ኢኻ ክትሕዞ ዘለካ ወይ ምስቲ ናትካ ናተይ ትብሎ ሰብ ምናልባት እምበር ኣብ ኢንተርነት ድዩ ኣብ ገለ ዝኾነ ኮመንት ገለ ክንፅሕፍ የብልናን ከምኡታት ወይ ኣብ ኩሉ ኮመንት ከማን እንድሕር ከምዚ ዘይከውን ትፅሕፍ ኣለኻ፣ ኣንፃር ዝኾነ ግሩፕ ኣብ ከምኡ ከማን ክስታይ ቀፃሊ ክፉእ እንድሕር ክስታይ ትገብር ኮንካ እሱ ኢታት ከማን ሓደ ናይቲ ጠባይካ መግለፂ እዩ። ተረዲኹምኒ? ሶ ኣግሬሲቭ እዩ ዝሰብ እዚ ኢሎም ከማን ክከታተሉኻ ይኽእሉ እዮም። ኣይጥርዙኻን እዮም ብሰንኪ ኮመንት ክፉእ ዝፀሓፍካ። ግን እቲ AI ኩሉ ስለ ዝነግሮም እንታይ ኢኻ ትገብር ዘለኻ፣ ደስ ኣይብልን እዩ። እንድሕር ወረቐትካ ኣብኡ ንኣብነት ኣብ ዝኾነ ኮመንት ሕጂ ንሓደ ጀርመናዊ ፀሪፍካዮ ንበሎ፣ ገለ ስለ ደስ ዘይበለካ እሱ ዝብሎ ዘሎ ኣብቲ ኣብ ቪድዮ ንበሎ ያ፣ እዚ ደስ ኣይብሎምኒ። ኦፍ ኮርስ ንዓኻ ሽዑ ሚኑስ ፑንክት ኣለካ ማለት እዩ። ከምኡ ከዓ ኣብ ካልእ ንኣንስቲ እንድሕር ፀሪፍካ ቀፃሊ። ሶ ብዛዕባኻ ስኒ፣ ብቐሊሉ ክረኽብዎ ይኽእሉ እዮም ኩሉ እንድሕር ደልዮም ማለት እዩ። እቲ ኣብ ናይ ደረጃ እዩ ዘሎ ገለ ከዓ ኣይነግሩናን እዮም ክሳብ ክንደይ ማዕቢሉ ኣሎ። እቲ ተኽእሎ ግን ኣሎ። ብርከ ቀሊል እዩ። ብርከ እቲ ኣብ ሞባይል ናትካ ብሽምካ እያ፣ እቲ ቁፅርካ ብሽምካ እያ። ኣብ ከምኡ እኳ እዩ ዝጅምር። ተረዲኹም? ከመይ ገይሮም ክፈልጡ ቁፅሪ? ቁፅርካ የድልዮም እዩ። ብርከ እቲ ኦልሬዲ እቲ ቁፅሪ ብሽምካ እያ ተመዝጊባ ዘላ። ተረዲኹምኒ? ብኸምኡ ከማን ክንጥንቀቕ ኣለና። ናትና ቁፅሪ ስቕ ኢልና ንኻልእ ሰብ ክንህብ ከማን የብልናን። ብርከ ኦልሬዲ ኮኔክትድ እዩ። ተረዲኹምኒ? ኣበይ ኣለኻ ከማን ክረኽቦ ብጣዕሚ ቀሊል እዩ ኩሉ። ሞባይል እንድሕር ኣብ ኢድካ ኣላስ ብሕልፊ እዚአን ምዕቡላት፣ ኩሉ ቀሊል እዩ ክከታተልዎ ብሓፂሩ። ከምቲ ዝበልኩኹም እቲ ዋትስኣፕ ንዛረቦ ድዩ ንፅሕፎ ኩሉ ይፈልጥዎ እዮም። እንድሕር ደልዮም ስኒ ኩሉ ኢዚ እዩ ንዕኦም፣ ክከታተሉኻ። ካልእ ከማን ሕጂ ኣፍቂዶም ዘለዉ፣ እዚ ግን ዳርጋ እንድሕር ኣብ ጥርጣረ ኣቲኻስ ክገብርዎ ይኽእሉ እዮም። እዚ ከማን ቀሊል እዩ ንዕኦም። እንድሕር ብዝኾነ ኣብ ጥርጣረ ኣለኻ፣ እቲ ናትካ ክስታይ፣ ኣዚ እቲ መንግስቲ፣ ንዋትስኣፕ ክብሎ ይኽእል እዩ። ኣነ ናይዚ፣ እዝን እዝን ዝኒ፣ ክስታይ የድልየኒ እዩ፣ ክሪኦ ኣለኒ ኢሉ እቲ ይኸፍትሉ ማለት እዩ። ተረዲኹምኒ? እቲ ናትካ፣ ያ፣ እንታይ እንታይ ኢኻ ትፀሓሓፍ ዘለኻ? ኣብ ጥርጣረ እንድሕር ኣቲኻ ወይ ነቲ ሰብ ብሕልፊ ኣብ ወፃእተኛታት ከዓኒ ብዝተፈላለየ ምኽንያታት፣ እዚ ንኣብነት እዚ ናይ ቴሮዋ ገለ ስለ ዘፍርሖም፣ ከምዚ ናይ፣ ከምዚ ንሰምዖ ሓንሳ ሓንሳ ሕጂ እኳ ዘጊሉ ኣሎ። ግን ስለምንታይ ከዓ ዘጊሉ? ስለ ብዙሕ ግዜ ኣቐዲሞም ዝረኽብዎም ነቲኦም ሰባት። እቲ ናይ ገሃይምዲንስት፣ እቲ ብውሽጢ ውሽጢ ዝሰርሑ፣ እንታይ እዮም ዝበሃሉ እዚኦም ናይ ስልያ፣ እሳቶም ኣቐዲሞም እዮም ዝረኽብዎም እቲኦም ዝኾነ ቴሮዋ ክገብሩ ዝደልዩ እምበር፣ ክንደይ ሻብ ነይሩ እዩ፣ ግን ኣይተፈጸመን፣ ኣቐዲሞም ስለ ዝሓዝዎም። ብምንታይ ከ ሒዞሞም? ያ፣ በቲ ኮሚኒኬሽን፣ በቲ ኣብ ሞባይል፣ በቲ ኩሉ ብቐሊሉ እዮም፣ ክስልዩኻ ዝኽእሉ ማለት እዩ። ተረዲእኩምኒ? በርኪ ብዝኾነ ከዓስ ገለ እንድሕር ኦርጋናይዝ ክትገብር ደሊኻ፣ ጽቡቕ ድዩ ክፉእ፣ ብዝኾነ ኮሚኒኬሽን ክትገብር ኣለካ። ስለዚ ዝኾነ ንብሎ ንገብሮ ኣብ ቴሌፎን ክርዳኣና ኣለዎ፣ ነፃ ከም ዘይኮነ፣ ንዓኻ ሽዑ ጽባሕ ንግሆ ጠንቂ ከይኮነካ። ተረዲእኩምኒ? እዚ ከዓ፣ ኣነ ከምዚ ዝርዳኣኒ፣ ኣብ ጸዓዱ ሕጂ ይፈልጡ እዮም እዚ፣ ይጥንቀቑ እዮም ከዓኒ። ኣባና ግን ከምዚ ነፃ ዘለና እዩ ዝመስለና ኩሉ። እዚኣ ብኸምኡ እየ ከዓ ከምዚ ኣብ ክንደይ ቪድዮ ኢለዮ እንዲ ሕጂ፣ ምናልባት እቲኦም ትፈልጡኒ ነዊሕ፣ እዚ ኩሉ ግዜ ድያ ከምኡ ትብለኒ ከይትብሉኒ፣ ግን ኣገዳሲ ስለ ዝብሎ እየ። በርከ ጽባሕ ንግሆ ንስኻ ኢኻ፣ ከመይ ጌርካ ኢኻ ክትወፅእ እንድሕር ገለ ረኺቦምልካ ብኡ ኣይበልኩን ክትብል ኣይትኽእልን ኢኻ፣ ናተይ ሞባይል ኣይኮነትን፣ ኣለቂሐያ ንሞባይል ናተይ ክትብል ኣይትኽእልን ኢኻ። ቀሊል እዩ ንዕኦም ኩሉ ክፈልጥዎ። ብድምፅኻ ከማን፣ እሱ ከማን እቲ AI ከለልዮ ይኽእል እዩ፣ ናይ መን እዩ እቲ ድምፂ። ብዙሕ ነገር ብሓፂሩ እሶ፣ ካብቲ ነገር ክትጠንቂ ክትወፅእ ስኒ ብዘይጠቅም ከዓኒ። መብዛሕትኡ ግዜስ ኣገዳሲ ኣይኮነን። እንድሕር ፀሪፍካዮ ንሰብ ኣይፀረፍካዮን፣ ግን ንዓኻ ጠንቂ ክኾነካ ክእል እዩ፣ ዝዓበየ ዝገደደ። ከምኡ ከዓ ኣብ ገሊኡ ብቲክቶክ ዝሪኦ ብዛዕባ እዚኦም፣ ንኣብነት፣ ያ፣ ብሃይማኖትና ኣይፍቀድን እዩ፣ ኣይከውን እዩ፣ ባህሊ ኣይፍቅድን እዩ፣ ግን እዚኦም፣ ምሻለኩም እቲ፣ ያ፣ ከምዚ ቢ ዝኾኑ ወይ፣ ያ፣ እዚ፣ LGTB እሱኢታት ኩሉ፣ ንዕኦም ክትፀርፎም ኣይፍቀደልካን እዩ ብሕጊ። በቃ እሳቶም ሓደ ኣካል ካብቲ ሕብረተሰብ እዮም በዚ ዓዲ። ተረዲእኩምኒ? ኦልሬዲ፣ ኣይንደግፎ እምበር፣ ኣነ ንባዕለይ ኣይድግፎን እየ። ሓቂ ሓይሽ ግን እዚ ናተይ ክስታይ እዩ፣ ግን ሓደ ክትብል ኣይትኽእልን ኢኻ። ኦልሬዲ ኣብ ትምህርቲ ብንእሽቶኦም እዮም ዝምህርዎም። ብንእሽቶኦም ማለትስ ሰብኣይን ሰበይትን ጥራይ ኣይኮነን ዘሎ ኣብ ዓለም። ከምዚ ከዓ ክትከውን ትኽእል ኢኻ፣ ክትቅይሮ ትኽእል ኢኻ። ሶ ግን ሓደ ክትገብር ኣይትኽእልን ኢኻ። ስለዚ እቲ ናጽነት ስለ ብኸምኡ ዘሎ ኣንጻሩ ብዙሕ ክትለዓል ኣይፍቀደልካን እዩ። እንታይ እዮም ዝቆጽርዎ እሳቶም? ኣንጻር ሓደ ግሩፕ ዝተለዓልካ ከምዚ ያ ከም ራሲስሙስ ምሻለካ ከምኡ ማለት እዩ፣ ንዕኦም ማለት እዩ። ያ ተረዲኹምኒ? ራዲካል ከዓ እንድሕር ኮይኑ ሓሳብ ናትካ ኣነ ይድግፎን እየ ብናተይ ሓሳብ ኢልካ ብምጡን ዘረባ ኦኬ። ከምዚ ግን ከምዚ ዓው ኢልካ ኣንጻሮም ከምዚ ክንገብሮም ኣለና፣ ካብዚ ገለ ክጠፍኡሎም ኣይፍቀድን እዩ። በርከ እንድሕር ናይ ብሓቂ እቲ ሰብ ደልዩ ከማን እንድሕር ከሲሱ ሓደ ሰብ እሱ እዩ ዝረትዓካ፣ ስኻ ኣይኮንካ እሞ ባህልና ከምዚ እዩ ክትብል ከማን ያ ባህሊ ኦፍ ኮርስ ነናትካ ኣለካ እንዶ፣ ግን ኣበይና ዘለና? ኣብ ዓድና ኣይኮናን ዘለና። እዚ ከዓ ቁሩብ ክርዳእና ኣለዎ። ድማ ከዓ እንታይ ኣምፅኦ ከምኡ ኢልካ ኣይበልካ ከዓ ትቕይሮ ነገር የለን። ሓቂ ሓይሽ ዘስቬን ክንሓስብ ኣለና። ክንንቀሳቐስ ከለናስ ኦኬ እዚ ኩሉ ከምኡ ተቃሊስስ እንታይ እሞኒ እንታይ ኢኻ ክትፈጥር? ሓደ ክትገብሮ ንኽእል ሞር ነቲኦም ቆለውዕ ድዩ ገለ ብናትካ ባህሊ ክትዕብዮም፣ እዚ ካልእ ጉዳይ እዩ፣ ናትካ ክስታይ እዩ፣ ሓላፍነት እዩ። ሶ ንዕኦም ቀሲልካ ክተረድኦም፣ ንዕኦም ከማን ግን ራዲካል ክትዛረቦም ኣይፍቀድን እዩ። በርከ ፅባሕ ንኮ ከምዚኦም ኣቦይን ኣደይን ከምዚ ኢሎምኒ ገለ እንድሕር ኢሎም ደስ ኣይብልን እዩ። ጠንቂ ክኾነካ ክእል እዩ ብሓፂሩ። ያ እዚኣ ይፈልጥ እየ። ምናልባት እዚ ያ እዚ ብዙሕ ሲሪየስ። እስከ እስኻትኩም እንታይ ትሓስቡ? ከመይ ትርእይዎ? እዚ ዝብሎ ዘለኹ ትቕበልዎ ዶኒ? ክሳብ ክንድዚ ምዃኖም ኣብ ከምኡ ትቕበልዎ ዶኒ? እስከ ብታሕቲ ጸሓፉለይ። ብሓፂሩ ኣብ ዘይጠንቅና ኣይንእተው። ራዲካል ዝኾነ ዶ ኣንጻር ሓደ ሃገር ዶ ኣንጻር ሓደ ግሩፕ ሓደ ሰብ ለጢፍካ ኣብኡ ብብዝሒ ምዝራብ እዚ ንባዕሉ ኣድላይ ኣይኮነን። ክንጠጦ ክነብሎ ኣለና ብእውነት። በርከት ፅባሕ ንኮ እስኻ ኢኻ ትኽሰስ። በቲ ሰብ እንድሕር ዘይተኸሰስካ ከማን እንታይ ይርእዩ ኣለዉ እንታይ ዓይነት ሰብ ከም ዝኾንካ ተረዲኹምኒ? ሶ ኣድላይ ኣይኮነን። ወይ ንሓደ ሰብ ክንድዚ ዳውን ምግባር ብሓንሳብ ኮንካ ብምጡን ዲስካሽን ኣብዚ ናብዝን እዚ ሓውና ተጋግዩ፣ ኣብዚ ናብዝን እዚኣ ሓፍትና ተጋግያ፣ ምናልባት ከም ምሻለኩም ርእይቶ ናትኩም እንታይ እዩ ገለ ኢልካ ኦኬ ይፍቀድ እዩ። እዚ ንሓደ ሰብ ግን ናቱ ፕራይቨሲ ውፂኻ ዶ ገለ ዶ ብጣዕሚ እዩ ዝገርመኒ ንዓይ ክሳብ ሕጂ። ኣይፍቀድን እዩ፣ ኣይፍቀድን እዩ ብሕጊ ከማን። ቴሌፎን ሒዘሉ ኣለኹ፣ ገለ ሒዘሉ ኣለኹ። ያ who cares? መን እዩ ቤት ፍርዲ? ቤት ፍርዲ ይኮና ንሕና። ነናትና ፕራይቨሲ ኣለና። ሶ እዚ ንዓኻ ክሕትተካ ክእል እዩ፣ ወረቐትካ ከበላሽወልካ ክእል እዩ፣ ብዘይጠቅም ከዓ ኩሉ። ሶ እዚ ዋዒ ድዩ ናትና እንታይ እዩ ንዓይ ይገርመኒ ሓቂ ሓይሽ። ስለምንታይ ኢና ኸ ናይ ግድን ኩሉ ግዜ ግሩፕ ክንፈጥር ንደሊ ንሓደ ሰብ ክንወቕዖ? ዋይ እንድሕር ፀገም ኣለና ምስኡ፣ ያ ምስኡ ክንውድኦ ኣለና። ወይ ድማ ብጠቕላላ ከምዝን ከምዝን ኣጓኒፍኒ ኣብዚ ሕብረተሰብናስ እዝን እዝን ኣሎ ክትብል ከማን ምጡን it's okay። በርከ ኣጓኒፍካ እዩ፣ ሓቂ እዩ። እስኻ ሓቂ ትዛረብ ኣለኻ። እዚ ስኒ ንዓይ ጎዲእኒ ገለ እንድሕር ኢልካ ያ ናትካ ዘሕለፍካዮ ስለ ዝኾነ ኤክስፒሪየንስ እዩ። ኣይትዛረብ ብዛዕባ እቲ ሰብ ኣይኮነን። ንዕኡ ግን ታርገት ጌርካ ክሳብ ክንድዚ ኣግረሲቭ ክትከውን ኣንጻሩ ንኻልኦት ከዓኒ ወይ ምሳይ ወይ ኣንጻረ ኢኹም እንድሕር ዘየጻላእኹም ንክትብል ንዓኦም ዓብ ስእሊ እዩ ዝሓድገሎም ዘሎ። ተረዲኹምኒ? ብዘየገድስ መን ከም ዝኾነ ወዲ ድዩ ጓል ሰበይትኻ ድያ ወይ ካልእ ዘይትፈልጦ ዓርክኻ ዝነበረ ድዩ ገለ ነገር ኣራኺብኩም ኣሎ ወይ ፖለቲካ ድዩ ኣራኺብኩም። መብዛሕትኡ ግዜስ ገለ ብሓንሳብ ነርካ ኢኻ ቅድሚኡ እምበር ኣይምስተባኣስካን ዘይትፋለጥ ነርካ እንድትኸውን። መብዛሕትኡ ግዜ ከዓ ዝገርመካ ቀንዲ ጽቡቕ ኮንታክት ዝነበረካ ኢኻ ናይ ከምኦም ከዓ ኢኻ ትርኢ። ተረዲኹምኒ? ምስቲ ቅድሚኡ ጽቡቕ ዝነበርካ ኢኻ ከምኡ ትገብር። ሶ እቲ ኤሞሽን ናትካ እቲ ሕርቕርቆት ናትካ ክተውፅኦ ደሊኻ። ስለምንታይ ክሳብ ክንዚ ክተውፅኦ ደሊኻ? ንመን እሞ ክሕግዝ? እሱ ክእረም ኣይክእልን እዩ። ሓደ በርከ ራዲካል እንድሕር ኮይኑ ሓደ ሰብ ስኒ ክሳብ ዳውን ጥራይ ኢኻ ትገብሮ ዘለኻ እምበር ክትእርሞ ኣይኮንካን። ንኻልኦት ሰባት ከዓ ከም ዝፅላእ ትገብሮ ኣለኻ፣ ከም ዝንፀል ትገብሮ ኣለኻ። ኣሎራ ቡሊንግ ይበሃል እዚ ከዓ። እሱ ከዓ ፅባሕ ንኮ እቲ ሰብ እንድሕር ብርቱዕ ዘይኮነ ነብሱ ፅባሕ ንኮ ገለ እንድሕር ገይርዋ መን እዩ ዝሕተት? መን እዩ ዝሕተት? እስኻ ዲኻ ክትሕተት ሽዑ? እስኻ ኸ ክትክእሎ ዲኻ ድሓርከ እንድሕር ናይ ብሓቂ ገለ ገይርዋ ነብሱ ወይ ገይራታ ነብሳ? ሶ ብጣዕሚ ሓደገኛ እዩ። ሓደገኛ ስለ ዝኾኑ ከዓ ስለ ዝፈልጡ፣ እቲ ጠንቂ ማለት ክሳብ ሰብ ነብሱ ዝቐትል ስለ ክኸውን ዝኽእል ከምኡ ጠባይ ክርእዩ ኣይደልዩን እዮም። ሓቆም ከዓኒ ብሕጊ ኣይፍቀድን እዩ። ንዓኻ ከዓ ወረቐትኻ የበላሽዎ ጥራይ እዩ። እዚ ክርዳእና ኣለዎ። ብጠቕላላ ንኻልእ ሰብ፣ ሕጂ ኣነ ንዓኹም ኣብዚ ውሑዳት ትርእዩኒ ትሰምዑኒ ይነግረኩም ኣለኹ። ፕሊዝ ኩላትና ግን፣ ሓንቲ ክንገብራ ንኽእል፣ ኣብቲ ገዛ ኸድና ግደፉ፣ ዋይ ከምዚ ትገብሩ፣ ዋይ መሻለኩም ጠጠው ክብል ኣለዎ። ከምኡታት ብጠቕላላ ከማን ነቲ መንፈስ ኣብ መንጎ ኩላትና ዘሎ ጽቡቕ ኣይኮነን፣ ሓጋዚ ኣይኮነን። ተረዲኹምኒ? እቲ ዕግርግር መንፈስ እዩ ዝውስኾ እየ ዝብል ኣነ። ኦፍኮርስ ኩላትና ንናትና ንፈትዎ ሰብ ኣሎ፣ ንጸልኦ ሰብ ኣሎ። ግን ስለምንታይ ኢና ኣብኡ ጠቂዕና ክሳብ ክንዲ ዝንዛረበሉ? ተረዲኹምኒ? እቲ ኤክስፒሪየንስ ምስኡ ከምዝን ከምዝን ኮይነ እንተ ክትብል ደሊኻ ከማን ኢትስ ኦኬ፣ ግን ታርገት ክትገብሮ የብልካን። በቃ እዚኣ፣ ሓቂ ከዓ ክኸውን ኣሎ። እንድሕር እቲ ኤክስፒሪየንስ ትዛረበሉ ደሊኻ ናይ ግድን፣ እንታይ ኢኻ ኸ ደሊኻ መፍትሒ ወይ እንታይ እቲ ዕላማ ኸ ክትነግረና ደሊኻ? ክንረኽበልካ ዲና ነቲ ሰብ ወይ ክነተዓርቀኩም ዲና? ገለ ክስታይ ከዓ ክህልዎ ኣለዎ። ኣዞ፣ ያ፣ ዕላማ ከዓ ክህልዎ ኣለዎ። ብዘይ ዕላማ ክትነግረሉ ግን ብዙሕ ትርጉም የብሉን። ወይ ገለ ክመልሰልካ ዲኻ ደሊኻ? I don't know. So ስለዚ ስኒ እቲ፣ ወይ ነቲ ሕብረተሰብ ዲኻ ክተጠንቅቆ ደሊኻ ከምዚ ዓይነት ከም ዘሎ? እዚ ከማን ይከኣል እዩ። ያ እቲ ሰብ ከዓ መሊሱ ኖ ኖ ነይረ ከምኡ ገይረ ኣይገበርኩን ወይ ክእረም እየ ይቕሬታ ድዩ ገለ ክሓተካ ክእል እዩ። ኢትስ ኦኬ። ኣብ ጀርመናውያን ከማን ከምኡታት ኣለዉ ኣብ ጸዓዱ። እዚ ናትና ግን፣ ኢትስ ቱ ማች፣ ሓቂ ክብለኩም ድማ ሓቂ ሓይሽ፣ ዓለም ናበይ ትኸይድ ኣለና፣ ንሕና ኸ ኣበይ ኣለና፣ ነንሕድና ንባላዕ ኣለና። ብጣዕሚ ክፉእ መንፈስ እዩ ዝሓድገልካ ንኩላትካ። ነቲ ሰብ ከዓ ዝፅረፍ ዘሎ ኩሉ ግዜ እሱ የሰክፈካ ኣነ ይብል። ስለምንታይ ኣብ ገዝኡ ይሰምዓካ ኣሎ፣ ኣብ ዝኸዶ ክሕፍሮ እዩ። ክሳብ ክንድዚ ኩሉ ሰብ ክሃርሞ ከሎ፣ ሓደገኛ እዩ ብሓፂሩ። ርኢናዮ ከዓ ኣለና ኣብ ገሊኦም ሰባት ዘይክእልዎ፣ እንታይ ውፅኢቱ ከም ዝኾነ ካብቲ ውፅኢቱ ከዓ ክንመሃር ኣለና። ማለትስ ካብቲ ዝተፈፀመ ክንመሃር ክንፍትን ኣለና ባህሌት እዩ ብሓፂሩ። ኦኬ፣ እዚኣ ንዕፀዋ ነዊሓ ከማን ሶሪ፣ ግን ኣገዳሲ ኣርእስቲ እንድዩ ኣብ ክንደይ ከዓ ተዛሪበላ ኣለኹ ኣነ ስለዘይርዳእኒ እየ ሶሪ። ሶ መወዳእታ ከዓ ካይነ ታይልናመ እዚ እኳ ነጊረኩም ነይረ ኣብቲ ካልእ ቪድዮ ዝተመሳሰለ፣ ግን መሊሰ ከዓ ክነግረኩም እየ ከም ኤክስትራ ፖይንት ስለ ከዓ ዝበልዎ እሱ ንባዕሉ። Keine Teilnahme am gesellschaftlichen Leben in Deutschland። እዚ ከዓ እንታይ ማለት እዩ? ኣብቲ ሕብረተሰብ ኣብቲ ዓዲኻ ትነብር እምበር ወላ ሓደ ምስቲ ዓዲ ዝራኽበካ የለን። እቲ ቋንቋ ድዩ እቲ ህይወትካስ ንጭራሽ ወፃኢ ካብቲ ሕብረተሰብ ካብቲ ደቂ ዓዲኻ ትነብር ክትብሎ ትኽእል ኢኻ። ኢንቴግሬሽን ኣይገበርካን፣ ብስራሕ ድዩ ብዝኾነ፣ ወላ ሓደ ከዓኒ ድሌት የብልካን። በቃ ህይወትካ ኣብዚ ክትነብር ኢኻ ትደሊ እምበር ምስኦም ወላ ሓደ ኣይትደሊን ኢኻ። እዚ ከዓ ኣይደለይዎን። እዚ ከማን፣ ክጥርዙኻ ገለ ዘይኮኑስ ግን፣ ደስ ኣይብልን እዩ ብሓፂሩ። ከም ሓደ ነጥቢ እዩ ነቲ ወረቐትካ ክሳብ ክንደዮም ከናውሑልካ ክትብሎ ትኽእል ኢኻ። ተረዲኹምኒ? ስለዚ ናይ ቋንቋ ኮርስ ዲኻ ትገብር? ኣብቲ ዝበልክዎ ኢንቴግሬሽን ኮርስ ኣሎ። ናይ ኣንስቲ ኤክስትራ ናይ ሰፍያ ድየን ወይ ዝኾነ ኣክቲቪቲ ኣሎ። ወይ ድማ ኤርንኣምትሊሽ፣ ሕጂ ወዲ እንድሕር ኮንካ ከዓ ንኣብነት ንኻልኦት ኩዕሶ ትምህሮም ቆለውዕ፣ ወይ ድማ ኣብ ፎያቬያ፣ እዚ ናይ ሓዊ ክስታይ ዝገብሩ ኣብኡ ሕጂ ብዙሓት ሰባት ብነፃ እዮም ዝሰርሑ። እዚ ሓዊ እንድሕር ነዲዱ ከይዶም ክስታይ ዘጥፍእዎ ፎያቬያ ይበሃል። መቸም ብዙሕ ኣሎ። ከም ሰብ ወዲ ክትገብሮ ትኽእል ነቲ ዓዲ ዝሕግዞ ወይ ነቲ ከተማ ዘለኻያ፣ ከምኡ ከዓኒ ኣንጋዥሞ በቃ ክተርኢ እቲ ዓዲ ስኒ እስኻ ጥራይ ኣይኮንካን ካብኡ ትፅበይ፣ እስኻ ከማንስ ነቲ ሕብረተሰብ ብዝኾነ ነገር ትሳተፍ። ከምዚ ኣብ ናትና ሕጂ ምሽ ማሕበር ኣለና፣ ገሊኡ እቲ ይገብር፣ ገሊኡ እቲ ግን ኣይክፈልን እዩ ነቲ ዝሰርሖ ኣብቲ ማሕበር ንኣብነት። ከምኡ ማለት እዩ። ተረዲኹምኒ? እዚ ሶሲያል ፕሮጀክት ወይ ፕሮግራም በብዓይነቱ ኣሎ። ሶ እንድሕር ነዊሕ ዓመታት ኣብዚ ጌርካ ጭራሽ ከዓ ዘይትዛረብ ኮንካ ደስ ኣይብሎን እዩ ማለት እዩ። ከምኡ ከዓኒ ፐርፌክት ከማን ክኸውን ኣለዎ ጀርመንካ ማለት ኣይኮነን፣ ግን ተገዳስነት ክርእዩ ይደልዩ። ናይ ግድን ከዓ 8 ሰዓት ክትሰርሕ ማለት ዘይኮነስ፣ እንድሕር ክትሰርሕ ዘይከኣልካ ከማን ሚኒ ጆብ ድዩ ወይ ታይልሳይድ ድዩ፣ ብዝኾነ ስኒ ኢንትግሬት ክትገብር ክትፍትን ኣለካ። እሳቶም ጸሊኦም ዘለዉ እንታይ እዩ? በቃ ኮፍ ኢልካ ኣብቲ ዓዲ ክትበልዕ፣ ክትሰቲ፣ ህይወትካ ከዓ ምስ ደቂ ዓድኻ ጥራይ ነናትኩም ግሩፕ ፈጢርኩም፣ ኣብ ክንደይ ዓሌት፣ ኣባና እኳ ፋሕፋሕ ስለ ዝበልና ብዙሕ የለን፣ ደሓን እዩ። ግን ኣብ ካልኦት ዓሌት ዳርጋ ጭራሽ ኮንታክት ምስ ማንም ሰብ የብሎም። ብጀካ እቲ ቋንቋኦም ከማን ካልእ ዝዛረብዎ የለን። ብብዝሒ ከዓ ስለ ዘለዎ ኣብዚ፣ ሶ ወላ ሓደ ምስ ጀርመን ዘራኽቦም የለን፣ ብጀካ እቲ ነብሶም ኣብዚ ምህላው ማለት እዩ። ሕጂ እንታይ እዮም ዝብሉ? ሓደ ኣካል ካብቲ ሕብረተሰብ ክትከውን ክትፍትን ኣለካ። ብዝኾነ ናትካ ተህቦ፣ ብዝኾነ ናትካ ላይስቱንግ ማለት እዩ። ካብኦም ካብቲ ሃገር ጥራይ ትፅቢት ክህልወካ የብሉን። እስኻ ጥራይ ከም ተቐባሊ ክትከውን ጥራይ የብልካን። ሶ ባይትራክስ ኦሪየንትየት ማለት እዩ። መን እዩ እንታይ ዝሳተፍ ኢሎም ዝያዳ ክርእዮም ማለት እዩ። እዚ ባይትራክስ ኦሪየንትየት መን እዩ ኣየናይ ኣክቲቪቲ ዘርኢ ነቲ ናቱ ኣውፍንትሃልትስቲትል ወይ ኣውፍንትሃልትስሬክት ዝያዳ ከመሓይሾ ወይ ድማ ከናውሕዎ ከለዉ ናብ ድሕሪት ከይመልስዎ ማለት እዩ። እዚ ከዓ ኣገዳሲ እዩ ንኩላትና፣ ማለት እቲ ቋንቋ ከዓ ምግዳስ ከዓ ንዓና፣ ንምሸቱስ ንዓና ኢኻ፣ ንዓኻ እዩ ዝሕግዘካ ከማን። እቲ ደስ ዝብለካ ከዓ ኣብ ከምኡ እንድሕር ኣክቲቭ ኮይንካ፣ ሳምታይምስ ብዙሓት ጥዑያት ሰባት ኢኻ ትላለይ፣ ተረዲኹምኒ? ምፍታን ይፈልጥ እየ። እንድሕር ኣብዚ ዘይዓበኻ ቀሊል ኣይኮነን ክትቀርቦም ወይ ክትዕልል፣ ይርድኣኒ እዩ። ከምዚ፣ ያ ምስ ወዲ ዓድኻ እዩ ዝቐለልካ ኩሎ፣ ይርድኣኒ እዩ። እዚ ያ ናይ ግድን ቅረቡ ገለ ክትብል ከማን ኣይትኽእልን ኢኻ፣ ግን ዝኾነ ኣክቲቪቲ ብንእሽተይ ትፍጅምር ምስ ሽዑ መን ይፈልጥ፣ ብኡ ጌርካ ከማን ጽቡቕ ምሕዝነት፣ ዕርክነት፣ ከማን ኣብ ሽግርካ ዝሕግዙኻ ሰባት ትረክብ ትኸውን፣ ዘተሓባበሩኻ። ፐርከ ምስ ወዲ ዓዲ እንድሕር ትራኸብ ኮንካ ከዓ ዝያዳ ሞር ኢንፎርሜሽን ኣለካ፣ ተረዲኻኒ? እሱስ ንዓኻ ከማን ጠቃሚ እዩ ብሓፂሩ ክብል ይደሊ። ግን እሳቶም ጸሊኦም ዘለዉ ብብዝሒ ስለ ወጻእተኛታት ዘለዉ፣ ብዚ ሕጂ ሚልዮናት ወጻእተኛታት ስለ ዘለዉ፣ ቱርኪ ጥራይ 3 ሚልዮን እዮም፣ ሕሰብሉ። ቀሊል ኣይኮነን፣ ተረዲኹምኒ? ሶ ኣብ ቤርሊን ዝበዝሑ እዮም ዘለዉ። ኣብ ቤርሊን ከባቢ 1 ሚልዮን እዮም መስለኒ ኦልሬዲ ኣብ ቤርሊን ጥራይ። ሜይቢ ከማን ልዕሊ እዮም። ናይ ቅድሚ ክንደይ ዓመት ዝሰማዕኹ እያ 3 ሚልዮን ዝብሎ ዘለኹ ከማን። ኣብዚ እዋን እዚ ዝያዳ ይኾኑ። እቲ ቤርሊን ከማን 1 ሚልዮን ክበሃል ከሎ ነዊሕ ገይሩ። ሕጂስ ሰብ ኣየድልዮም ንሶም፣ ኣብ ዓዶም ዘለዉ እዩ ማለት እዩ። ካብኦም ከዓ ብዙሓት ኣለዉ ሕጂ፣ ያ ዓመታት ኣብዚ ዝቕመጡ ግን ወላ ሓደ ርክብ ዘይብሎም ምስ ደቂ ዓዲ። ከምኡ ከዓ ኣብ ኩሉ ዓሌት ኣሎ። ሰሪሑ ዘይፈልጥ ኣብ ጀርመን 20 ዓመት ገይሩ 10 ዓመት ሰሪሑ ጭራሽ ዘይፈልጥ ኣሎ። ወይ ዝያዳ ዓመታት ከማን ጭራሽ ብዙሕ ወይ ሰሪሑ ዘይፈልጥ፣ ተረዲኹምኒ? ሶ እዚ ከዓ እዩ፣ እዚኦም ከዓ ጸሊኦም ዘለዉ። ብሕማም ድዩ ወይ ቆለውዕ ስለ ዘለካ ድዩ? እንድሕር ምኽንያት ኣለካ፣ እሱ ኣይኮነን ዘዛርበና ዘሎ። ኣለዉ ሰባት፣ ኣብ ዝኾነ ዓሌት ማለት እዩ፣ ጭራሽ ሰሪሖም ዘይፈልጡ፣ እሱ እዮም ጸሊኦሞ ማለት እዩ። ኤኒወይ፣ ክጠቕመኩም ተስፋ ይገብር። ቅድሚ ሕጂ ኣብቲ ኣኻል ቪድዮ ጠቒሰዮ እንዲ፣ እዚ ግን ከዓ ኤክስትራ ከም ነጥቢ እሱ ምስ ካልእ እዩ ነይሩ። እዚኣ ከዓ ዝተመሳሰለት እያ፣ ግን ድሕሪ ሰሚዕኹም ኣቲ ሓንቲ ቪድዮ ከይዳናገረኩም፣ ኢንቴግሬሽን ክሳብ ክንደይ ኣገዳሲ ምዃኑ ማለት እዩ። ኤኒወይ፣ ታንክ ዩ። ሰሰናይቱም ሌልኩም። ኣይ ሆፕ ክጠቕመኩም እዚ ኩሉ ዘምጻልኩም ዘለኹ። ኤንድ ንኻልኦት ከዓ ንገርዎም ወይ ሼር በልዎም። እንድሕር ገለ ኣስተብሂልኩም ዝጋገዩ ኣለዉ ከዓ ጠንቂ ከይኮኖም ንገርዎም ኢኹም። ከምዝን ከምዝን ተቐይሩ ኣለዉ በልዎም። ከሎ ገና ምፍላጥ ጽቡቕ እዩ። ብዙሕ ሰብ እኳ ብሰንኪ ዘይምፍላጥ እዩ ዝጋገይ። ኩሉ ብሰንኪ ዘይምፍላጥ እዩ ዝኾነ ጌጋ ንገብሮ። እቲ ሕጊ ዘይምፍላጥ ዓብዪ ጸገም እዩ። ወይ እቲ ያ ሩልስ ያ። ታንክ ዩ። ባይ።